عيناي تاريخي كتاريخي زبرخ مبقول يقليل بتوفت ريز حلخ من النتي حديقي حدش من التفبرخ كون داي حكاخيو ومسلين لتبهلخ ووي ومسلين نتي ووي كون داي حكاخيو ووي ومسلين نتي ولدي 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 يسبخالو أنا خحافر له من اللي قبر كدب تقليلو زانتانا فترو السور زي بلو عينين زريقو نداولو علو ستاتنا وينقللو أفاتيو سوادي داناني رويني شيريريني شورودوراي شورودوراي كسرحالو كساد كاخدن كرتات كات في خاص فلالك تكون جي أبتو نايلومي أرسنا كنعتو أب نايلومي تاريخنا أبتو ترستون تاي زول بأنت من تاي إنا مننتنا بهلتاتنا ورستاتنا تاريخنا كل وننتاتنا سي نسرقو سلم تاي زسرق زي زبلن زلو نتوي بزح نقر الله حجي نإثيوبيا تاريخنا إثيوبيا زحجي إثيوبيا تبع زلاسي معاس كم زبقولت كميلا كم زبقولت كم حد نيشتو مبلع قرص قرنا هنا ربعنا خلينا قل معراباويان سلز دليو اتو مد نقار سلز دليو تدناقيرنا عين كليك نبل دليتهم سلزو هنا نوتو اسماتنا خم دل يوم زل يوم يشومنا مثال نيلوتيك زبال حزبسي يلن جن نيلوتيك تلومنا بع نيلوتيك كابا تفاسي إثيوبيس زبال أبين رقدم إثيوبيس كبال كله هيرودوت لك هوميريس جمرو هومير أستاذ شعتمي تدي قال بلو كلمة كريستوس نبري مثلني نسو عين سوريو جن بعد نقاطيو إثيوبيا يعني نتوم تسلمت حزبي ز تقسم أو تبع علاتهم اكتساتف كلها أملاك كم زحريكا صبو نجر كم تخافلكا وزي تقرأ قرأ أغانيني يزغربوا بيحروا أب حامشاي مئتي دي قال قديم كريستوس كأنا أبتو برشاويان لبعال قريخ زورورلو شعوب بتواناتي كأنا هيرودوت ناب نايلومي كمت تساقيرو ريو زي صحافة مال تسلمتي لتصوع من الزنوبايان أب على أسوانا بالسلسة بقوم يتكس نعناسي بتوانتي بقبو يفلتنا لنرو ما يفلتنا صحفات بزحير خبنا زال لنا تزلو خابتو جزي كريستنان دحاري زيادة زمدنا تاز فلت
حجي لكع بطولوميساويان نيريو على ألكسندر نتي كباب مس ورروا دقوا بطولوميساويان دكو نتو ما كيح بحر نبلا يملكوا نور مطنو بوعد يملكوا زي كونسي أبو خلكالي نورو من كم دلله مني سمين قصهم ناب ماكلاي بحر يخون ناب كيح بحر انقصاصو እዚ በቲ እዋን እቲ ርክዕ ዝምድና ብቋንቋ ብገለ ብባህሊ ንረኽቦ ኢና ፅብታት ኣሎ ሕጂ እዚ ስለምንታይ ኢና ግን እዚ ከምዚ እዚ ልሳንና ቋንቋና ባቱ ባህልና መንነትና ውርስታትና ወዘተ እንዳውረስና የስቕ ኢልና ንሪኦ ካብ ዝብል ተኣይሽምን ድዩ ስለዚ ኣብዚ እንታይ ኢና ንርኢ እቲ ባህልና መሰረቱ ካብ ናይ ገዛእ ርእሱ ሓይሊ እዩ ናይ ገዛእ ርእሱ ሓይሊ ናይ ገዛእ ርእሱ ሓሳብነት ናይ ገዛእ ርእሱ መሃዝነት ከዓ ብጎረባቢቱ ብጣዕሚ ፍሉጥን ውሩይን ነይሩ ሕጂ ሓደ ካብቲ ፅብታት እዚ ቃል እዚ በዚ ቃል እዚ ክጅምር እየ እዚ ዝብል ዘሎ እዛ ቃል እዚኣ ተፃሒፋ ኣላ እዛ ቃል እዚኣ ከዓ ልክዕ ከማይ እያ ትብል ብመለሳ ፊደል ትራንስክሪፕሽን ዝበሃል ኣይህጉራዊ ኣብቲ ናይ ፈርዓናውያን ነቱ ሂረግሊፍ ክንፅሕፎ ከለና በዚና ንፅሕፎ ነባር ዘለኣለማዊ ዝብል ቃል ኣሎ እቲ ዘለኣለማዊ እንታይ እዩ እቲ ሽዑ ዝነበረ እምነት እዩ ሕጂ ኣብዚ እንተሪኢና ከም ዝኾነ ግን ኸባስያን እንታይ ትርጉሙ እቲ ሓበሻ ዝብል ካብኡ ስለ ዝበቁል ኢኹም ገለ ዘቕርቦ ዘለኹ ሕጂ ኸባስያን እንታይ እዩ እቲ ኸባሲ ዝብል ዘሎ ምኽባስ እዩ ንመሬት ምግልባጥ እዩ ብጣዕሚ ቅዱስ ዝኾነ ተግባራት ስለ ዝነበረ ንመሬሲ ተውስባ ኣለኻ ብመኹዓቲ ብኣካልካ ንመሬት ከተውስብ ስለ ዘይትኽእል ነቱ ውሽጢ ዝነበረ ንላዕሊ ኣውፂኢኻ እቲ ውስጢ ክፉት ትገብሮ እሞ ዘርኢ ተእትወሉ ንኽትፈሪ ሕጂ በዚ ነጥቢ እዙይ እቱ ኸበሰ ዝብል ቃል ብቓል ኣብ ከመታውያንን ስለ ዘሎ ልክዕ ነቱ ኸበሳ ዝብል ምድሪ ብፍውንት ወይ ከዓ ፈዋኖት ተባሂሉ እውን ይፅዋዕ እዩ ሕጂ ፈዋንያን እውን ክንብል እቲ ፈወነ ብኣና እቱ እንታይና ዝበልናዮ ስእለ ቃል ንምሳሌ ፍውን ተልካ ፉንፉን ኢና ንብል ንሕና ፉንፉን ኢሉ ዝጭነው ነገር ፄና መዓዛ ክብል ከሎ ሓደ ከብትን ምሳሌ ከይዱ ንሓንቲ ላም ኣብ ትርሕማ የሽትት እሞ ብጀርመን ክቡር ዝኾነ ቃል ኣለዎ ንሕና ግን ይጨንዋ ኣለዎ ገለ ኢና ንብል ንመስለኒ ግን ትኽክል ኣይኮነን እቲ ንሱ ዝገብሮ የስተማቕሮ እዩ ክትወልድ ትኽእል ድያ ኣይትኽእልን እያ ሕጂ ናይ ምውሳብ ግዜኣ ድዩ ኣይኮነን ኢሉስ የስተንትኖ እዩ ንሱ ሕጂ እቲ ፍውን ዝብል ዘሎ ምስ ናይ ኣዳማዊ ኣካል ነገራት ክቀራረብ ከሎ እቲ ፄና እቲ መዓዛ ኣሕዛብና በቲ እዋንቲ ዝነበሩ ህዝብና ብለት እዩ ነቱ ምድሪ ነቱ ከባቢ ብምሉኡ ብመዓዛ ዕጣን ብናይ ዕጣን ይኹን ብናይ ኣቁፅልቲ ይኹን ብተፈላለየ መዓዛ ከም ዝህብ ገሮም ይቅድስዎን ይውድስዎን ከም ዝነበሩ ክነግረና እዩ ዳሕራይ ክመፅእ እዩ ሕጂ ጥራሕ ቁርብ ነቲ ቃል ንምርዳእ እየ ዝፍትን ዘለኹ ኣብዚ ፀገም ዘሎ ካብቲ ሕማቕ ፀገማትና እንታይ እዩ ተውላጠ ድምፂ ናይ ሓደ ፊደል ሕጂ ከም ምሳሌ ኣብዚ ቀሪበዮ ዘለኹን ምሳሌ ከበሮ ክንብል ኮልና እቲ ከበሮ ኢልና ንፅውዖ ንሕና ከበሮ እዩ ከባሪ እዩ እታ ንእሽቶ እትኮይና ከዓ ነጋሪት ንሳ ትነግር እዚ ከዓ ይኽብር ሓበሬታ ይህብ ናይ ምንታይ ሓበሬታ ናይ ሓጎስ ትስዕስዓሉ ትፃወተሉ ትዕልለሉ ወዘተ ዝሕብር እዩ ሕጂ ልክዕ እዚ ኣብ ባቢሎን ካባሩን ከምዛ ዘላታ ብኸይ በዚ ይፅሓፍ ከዓ ካባሩን ኣሎ ሕጂ ዓረብ ካባሩን ክብሉ ከለዉ ዜና እዩ ልክዕ ትቓል ካበይ ከም ዝወሰድዎ ባዕሎም ክፈልጡ ይኽእሉ እዮም ሕጂ እቱ ኻ ዝብል ፊደል ናብ ከ ወይ ከዓ ናብ ሓ ስለ ነዝሎ ንምሳሌ እዚ ኻተመ ከሎ ሓተመ ንብል ወይ ከዓ ከተመ ክታምካ ግብረሉ ይበሃል ካበአ ዝብል ብሓበአ ሓጢኣት ዝብል ብሓጢኣት ከም ንቕይር ንመዘኻኸሪ እዩ
ወይ ሕጂ ኣብዚ እንደገና ክብስ ዝብል ዘሎ ቃል ስእለ ቃል እንድዩ ብክ ንጥቀመሉ ክብስ ዝብል ዘሎ ብክ ንጥቀመሉ ከበሰ ትኸብሰላ እስኪ ፀጉረይ ክብስ ክብስ ኣብልለይ ይብላ ኣዴታትና ወይ ከዓ ክባሶ ክብሶ ዝበሃል ኣሎ ናይ ታእሹ ናይ ስራሓት ይኹን ናይ ነታ መርያ እስኪ ኺድኪ ነታ ግራት ክብስ ክብስ ኣብላውን ትብል ኢኻ ሕጂ እቲ ክብስ ክብስ ተውላጠ ድምፂ ክብስ እዩ በዚ ይፀሓፍ ልክዕ ክብስቲ ኣብ ግእዝ እውን ገና ደሓን ኣሎ ሱርያ የጥፍአን ኣብ ግእዝ ብኽ ይፅሓፍ ንሕና ግን ሕብስቲ ትኽባሳ ዝበሃል ሕምባሻ ኢልና ንፅውዖ ዘለና ክበዛ እዩ ሕጂ ናይዙ ፊደል እዚ ድምፂ ብምጥፋእ ብዙሕ ነገር ከበላሽወልና ይኽእል ኣሎ ብለት እዩ እዚ ኸሪሳ እቲ ሓረሰ ዝብልን ካረሰ ዝብልን ፍልሊ ከም ዘለዎ እቲ ሓ ብሓ እንተኮይኑ ምሕራስ ናይ መሬት እዩ ካረሰ ካሪሳ ሰብኣይ ክሓርስ ኣይክእልን ንሳ ግን ካሪሳ እንተኮይኑ ግን ሓሪሻ ንብሎ ንሕና እጋራ ዶ ኣቢላ ሕቆኣ ኣውዲቓ ኣብራኻ ዓፂፋ እጋራ ክኸውን ከሎ ኣብቲ ፊደል ክንሪኦ ኢና ሕጂ እዚ ዓንተ ዝኸሰትኮ ኢልሓን ሕጂ ኣብዚ እንተሪእና እንታይ እዩ እቲ ኸ መሰረቱ ከምዚ እንድዩ ክበቁል ከሎ ከምዚ ኣብ ናይ ሳባዊ ከምዚ ኢና እዚ ዳሕራዋይ መልክዕ እዩ ተቐዳማይ መልክዕ እዚ እዩ ኣብዚ ከዓ ምልክት ናይ ምኽባስ ናይ ምኹዓት ዘርኢ እዩ ከምኡ ከዓ ናይ ምኽራስ ታደ ክትወልድ ኮላ እታ መሬት እውን ተኸቢሳ ፍረ ኣትይዋ ከተበቁል ኮላ ዝሕብር ብዙሕ ታሪክ ኣለዎ ኣብ ታሪክ ናይቲ ፊደል ከይድና ከነስተውዕለሉ ንኽእል ኢና እቲ ክብስ ዝብል ብዙሕ ትርጉም ዝሓዘ እዩ ምኽባስ ናይ ሕብስቲ ጥራሕ ዘይኮነ ናይ ክብስቲ ጥራሕ ዘይኮነ ኣብ ብዙሕ ካልእ ነገር ዝውዕል እዩ ስለዚ ብምንታይ ሕሊፋ ነረ በዚ ከሕልፋ እንደገና እወ ኣብዚ እንታይ ንርኢ እቶም ከመታውያን ከም ስርዓት ነታ መሬት ክኸብስዋ ከለዉ እዩ እዚ ልክዕ ቃል ብቓል ከዓ ምኽባስ ይበሃል ብኣቶም እውን ስለዚ ኣብዚ እንታይ ክንርኢ ኣለና እቱ ኻተመ ዝብል ክታምካ ግበረሉ እቶም ቀዳሞት ፈርዖናውያን እቱ ማሕተሞም ማሕተም ንብሎ ንሕና ማኽተም እዩ ቤት ማኽተም ዳ እምበር ቤት ማሕተም ኣይኮነን ሕጂ ክታም ንብሎ በዚ ይፅሓፍ በዚ ኸዚ ክትም ካትም ዳ እምበር ካትም ኣይኮነን ሕጂ እዚ ካትም ኢልና ንፅውዖ ካትም እዚ ቀዳሞት ካብ ኢዶም ስለ ዘይፈልይዎ ከምቱ ሕጂ ሓደ ሰብ ክታሙ ከቕርብ ከሎ ካብ ኢድ እያ ትፅሓፍ ብካልኦት ኣይትስራሕን እያ ልክዕ ከምኡ ከዓ እዞም ነገስታት ከምኡ ነይሩ ሕጂ እምበኣርቲ ካትም ንሪኦ ኣለና እቲ ንሕና ካትም ኢልና ንፅውዖ ሲ ዋላ ብከመታውያን ልክዕ ከምታ ግእዝ ወይ ትግርኛ ዘላ ካትም እያ ትፅሓፍ ኣብ ዓረብ እውን ከምኡ ይፅሓፍ ሕጂ እዚ ንሪኦ ኣለና እቱ ማሕተም ዝበሃል ባሓ ከም ዘይኮነ ሓደ መረጋገፂ ካብ ከመታውያን እዚ ዳ ናይ ከመታውያን ጥራሕ ኣቕሪበ እምበር ዋላ ኖባውያን ከምኡ እዮም ዋላ ንሕና ከምኡ ኢና ናይ ቀደም ቅድሚ ኤውሮጳውያን ኣብ ማሕተም ምብፅሖም ግሪኾም ይኹን ላታያኖም ቅድሚ ኣብኡ ምብፅሖም ዝነበረ ናትና ምዕባለታት እዩ ናይቶም ፀለምቲ ሕጂ ኣብዚ እንታይ ኢና ንርኢ እዛ ቃል እዚኣ እዚ ብኣህጉራዊ መለሳ ፊደሉ እዩ በቃ እዚኣ እንተኸድኩም እዚ መፅሓፍ ኣየድልየኩምን እዩ እዚኣ ነዚኣ ከመይ ኢላ ትፅሓፍ ኣብዚኣ ሲፈልጣ እዩ እቱ ናይ ኢጅፕቶሎጂ ዘፅንዐ ብለት እዩ ሕጂ ካሳት ከዓኒ ካሳ ዝበሃል ኣብ ናይ ዒዛናታት ኣሎ እቱ ካሳ ዝበሃል ዋላ ዞም ናይ ሎም ቢጃ ካሳ ትክቴንያ ይብሉኻ ካሰኛ ትዛረብ ዲኻ ክብሉ እዮም ነቱ ትግረ ነቱ ናትና ኣካል እዮም ከምኡ ዝብልዎ ሕጂ ብቋንቋ እንታይ ዝበሃል ብቋንቋ ቢጃ ካሳ ክብልና ከለዉ ንዓና እዮም ነቶም ትግረ ነቶም ትግራይ ሕጂ ትርጉሙ ከዓኒ እምባታት ምድረ ከበሳ ብህለት እዩ ብናይ ፈርዖናውያን ንናይ ዓዶም ዘይኮነስ ንናይ ዓድና ሕጂ እዚ ስም እዚ ብከምዚ እንዳተፃሓፈ ብከምዚ እንዳተነገረ ከሎ ክልተ ሰለስተ ሓሰውቲ እየ ዝብሎም ኣነ ኣግሂደ ኣብ ዓዶም እየ ዘለኹ ይሰምዕዎ እውን እዮም ከም መሰለ ዘይፀናፀኑን ዘይከታተሉን ኣይኮኑን ግን ፅብጥለኒ ከረትዓሉ ዝኽእል በዓል ኤድዋርድ ግላሰር ይኹን ደድሕሪ ኤድዋርድ ግላሰር ከዓ ሄርማን ፎን ቪስማን ክልቲኡ መፅሓፍቲ ኣስማቱ መዓዝ ተፃሒፉ ዝእኸልኩም ክእል እየ እቲ ስነ ፅሑፍ
حجي نساتهم كما يقرون كحيلهم እቱ ሓበሻ ዝብልሲ ካብ እቱ ኸበሳት ዝብል ብለትዩ ካብ የመን ከም ዝመፀ ገሮም ፅሒፎሞ ኣለዉ ከም ዘይኮነ ከዓ ኣነ ኣብዚ ዝኣክል ምክታዕ ገብረሉ ነርአ ግን ደቂቕ እንተኾንካ ኩሉ ሻዕ ደቂቃ ካ ተርፍ መሳኒት እንተዘይብልካ ዘሰኒየካ እንተዘይብልካ ብፅሑፋት ግን ሕጂ ክንረትዖም ኢና ካልኣይ እቱ ነገር ከዓ ብፅብጢሲ መርትዖታት ክንሕዝ ኣለና ኣብዚ እንተ መፂና ፍልይ ዝበለ እዩ ንምሳሌ እዚ ግን ትቓል እንታይ እዚ ኻይ ፊደል እዩ በቃ እቲ ሳልሳይ ሃ እዚ ካብቱ ውሕድ ንምሳሌ ናይ ከመታውያን ፊደላት ብሰለስተ ፊደላት ዝድመፁ ኣለዉ ብክልተ ፊደላት ዝድመፁ ኣለዉ ብሓደ ፊደል ዝድመፁ ከዓ ውሕዳት ኣለዉ እዚ ንምሳሌ ኻይ ሳልሳይ ሃ እዩ ግን ካልእ ኸ ኣሎ ሳልሳይ ሃ ኮይኑስ እዚ ከምዚ ዝድመፅ ካልእ ፊደል ከዓ ኣሎ ክመፅ እዩ እዚ ከዓ ሰ እዩ ኤስ ንበሎ ሰ ንበሎ ስ ኢሎም ፅሕፍዎ ኤሮፓውያን ኣብዚ ፅሒፈ ኣለኹ እዚ መናብብ እዩ ሕጂ እዚ ተ እዩ እዚ ግን መፍለይ ሰለስተ ዝድምፂ ፊደል እዩ ግን መፍለይ ዴተርሚናቲቭ ንበሎ መፍለይ ምድሪ ምዃኑ እቲ ነገር ዝነግር እዩ እምባታት ምዃኑ እዚ ስእሊ ናይ እምባታት እንድዩ እቲ ነገር ዝፅዋዕ ዘሎ ስምዚ እምባታት ምዃኑ እምባታት ምድሪ ኸበሳ ዝብል እዩ ሓፂሩ እቱ በቱ ፈርዖናዊ ኣብዚ ክንመፅእ ከለና እንደገና እንታይ ዝብል ዘሎ ክብስ ዝብል ብሳባዊ እውን ኣቕሪበሉ ኣለኹ ሕጂ እዚ ብግሪኻዊ ባቕረታ ብሂሮግሊፍ እዩ እዚ ከዓ ካልኣይ ኸ እዩ ሳልሳይ ሃ እዚ ከዓ ኣብቲ ሓንቲ ዝረኣኹም ዓንተ ካልእ ነይራ ዕምባባ ናይ ገለ ነገር እዩ እዚ ከዓ ሰፍኢ ብላዕሊ ኮንካ ክትሪኦ ከለካ ሰፍኢ እዩ እዚ በ እዩ እዚ እግሪ እዚ በ እዩ እዚ ከዓ ሰ እዩ እዛ ኣብዚኣ ዘላ ግን እዚኣ መኹዓቲት እያ እዚኣ ከዓ ምድሪ እያ ሕጂ እዚኣ ክብስ ክትከውን ከላ ከምዛ ኣብዚኣ ዘላ ክብስ ኸበሰ ኸቢሰ ከም ደላይና ከነናብቦ ንኽእል ኢና እዚአን ሰለስቲአን እቲ ምኽባስ ክነግራ ከለዋ እዚኣ ከዓ እቱ ምኹዓት ምድሪ ምዃኑ ወሳኒ እዩ ዴተርሚናቲቭ ሕጂ ኣብዚ ፀቂጥዎ ኣሎ እዚ ስእሊ እዚ እንታይ ክንገብር ከለኹ ኣጉዕዞ ይከኣልኩን ኣጉዕዞ ተዘለኹ ቅረታ የበላሽወለይ ኣሎ ስለዚ ደሓን እንደገና ክመልሳ እሞኒ እዚኣ እምበኣረይ ምኹዓት ምዃና እዚኣ ከዓ ምድሪ እያ እዛ ታሕቲ ዘላ ምድሪ እያ እዚኣ ከዓ መኹዓቲት እያ ስለዚ እቱ ኸቢሳ ዝብል ምኽባስ ምኹዓት ምዃኑ ነቱ ቅዱስ ምድሪ ክኽበስ ከሎ ክኳዓት ከሎ ክፈሓር ከሎ ዝነግር ምዃኑ ሕጂ እንታይ እዩ እቱ ምኽባስ ዝበሃል ንሕብስቲ እውን ክትልዕጥጦ ከለካ ነቱ ንቕጫ ትገብሮ ነገር ከተብዕጦ ከለካ እንዳገላበጥካ ኢኻ ትስጉዶ ትርምጥጦ ትግልብጦ ትርምጥጦ ትርምጥጦ ከምኡ እናገበርካ ትኽብሶ ሕጂ እቲ ምኽባስ ነቲ ምድሪ ከዓ ልክዕ ከምኡ ስለ ዝኾነ ቃሉ ናይ ክልቲኡ ሓደ ይኸውን ኣሎ ኣብ ሕብስቲ ጥራሕካ ይነብሎ ማለት ብህለት እየ ሕጂ ቅዱስ ተግባር ምዃኑ ከዓ ኣብዚ ተኸሲትሎ ኣብዚ እንተሪእና ልክዕ ከምኡ ኮይኑ እዚ ከዓ እንታይ ንገብር እዚኣ ኣብዚኣ እዛ ምእላይ ስኢነያ ንዓኻቱም ከዓ ጣጣ ካየብ ዘሂለ ኸዲነያ ኣለኹ ደሓን ኣብዚ ብሓፂሩ እንታይ ንርኢ ኣለና እዚ እቱ ኸ ዝበልናዮ እዩ እቱ ሳልሳይ ሃ እዚ ሃዚ እዩ ብሓፂሩ ወይ ከዓ እዚ ሃዚ እዚ በ እዩ እዚ ከዓ ሰ እዩ እዚ ክልተ ኢ እዩ እዚ ንገዛ ርእሱ ካብ ምንታይ ከም ተሰርሐ ገለ ኩሉ ክነግር ክእል እየ ግን ኣገዳሲ ይኮነን እዚ ተ እዩ እዚኣ ንሪኣ ዘለና ፊደል እያ ግን ኣብዚ ፊደል ከም ፊደል ዘይኮነትስ ከም መወሰኒት ናይቲ ነገር እቲ ቃል እንታይ ከም ምዃኑ ትውስን እያ ሕጂ ናይ ምግልባጥ መመልክዒ እትቶም ሰባት ሒዞሞ ዝነበሩ ኣቑሑት ርኢኹም ኢኹም ዝኩዕትሉ ዝነበሩ ልክዕ ናቱ ስለ ዘላ ኣብዚ እዚ ኸቢስ ኣብዚ ብኣህጉራዊ ዝኾነ ክብስቲ ዮ ወይ ክብስቲ ጥራሕ ንብል እቲ የ ዝብል ዘሎ እዚ ክልተ ፊደላት እዚ እዩ ሕጂ ሓንቲ ኮይና ኢ እያ ወይ የ እያ ብክልተ ተኮይኑ ከምኡ ሕጂ ዝተ ከዓ ኣንስታይ ምዃኑ ጥራሕ እዩ ዝኸስት ዘሎ ሕጂ እቱ ምኹዓት ብከምዚ እውን ከም ዝኸስትዎ
ኩዕቲ ነታ መሬት ክኸውን ይኽእል ኩዕቲ ትሕርቲ ክብስቲ ሕጂ እዚ ደተርሚናቲቭ ናቱ ከም ምዃኑ ኣብቲ ሂሮግሊፍ እዩ ዝነግር ዘሎ ሕጂ እንደገና እንተሓሊፍና ኣብዚ ብካልእ መልክዕ ከዓኒ ንዕድል ኣብዚኣ ኣይተፀቕጠትን እዚ ክብስ ከሎ ተያ ኣሎ ልክዕ እዚኣ ኸያ እዚኣ በያ እዚኣ ሰያ እዚኣ ከዓ ነቱ ነገር ትውስን እያ ኣብ መወዳእታ ግን ተያ ኣላ ታ ትበሃል ምድሪ እያ ሰለስተ ሕፃ ናይ ሕፃ ነጥብታት ዘለዎ ስለ ዝኾነ ፀፊሕ መሬት እዩ ብሓፂሩ ኣብዚ ክብስ ታ ንብል ኣለና ከበሳታት ንበሎ ወይ ከዓ ከበሳ ታ ብህለት ከበሳዊ መሬት ከበሳዊ ታ እቲ ታ ዝብልስ ምድሪ እዩ ንባዕሉ ቅድሚ ሕጂ ከሲተ ነርአ ሕጂ ቅዱስ ተግባር እዩ እቱ ኣብኡ ዝግበር እዚ ብዚ ዘሎ ከዓኒ ናይ ምኹዓቱ ናይ ምፍሓሩ ንዘራእቲ ኣብ ጥቕሚ ናይ መውዓል ዝግበር ስራሕ ወሳኒ ቃል እዩ እዚ እቲ ደተርሚናቲ ዝበሃል እዩ በእንታን እቕረታ ከቕጥኖ ኢሎም መድሓን ከም ዘለዎ ረጊዱ ንሕማቅ ኣይኮነን ሕጂ ኣብዚ ብልሳና ኣሎ ናቱ ኣደማምፃ እቲ ኣደማምፃ ብናተ እዩ እምበር ንሳቶም ከምዚኣ እያ ባውል የለን ንሪኦ ኣለና ኣብዚ እዚኣ ታ እያ ነዚኣ እዚአን ሰለስቲአን ከዓኒ ክብስ ኸ እዚ በእዚ ሰ እዚ ከዓ ደተርሚናቲቭ ወይ ከዓ መወሰኒ ናይ ተቓል ናይ ሕርሻ ናይ ምኹዓት ምዃኑ ዝሕብር እዩ ነዙይ ቃል ብቃል ንሕና ነቲ ከበሳ ከበሳ ኢልና ስለ ንፅውዖ እቲ ከበሳውን ትርጉሙ ስለ ዘይዓወቕናዮ ኣብ ታሪክ ከነስፍሮ ኣይበቃዕናን ረታዕ ዝኾነ ፅብጢ ስለ ዝኾነ ቀፂልና ክንመፆ ኢና ሕጂ ብካልእ መልክዕ ከዓ ክብስ ብል ኣሎ ኣብዚ ከዓ ልክዕ እዚ ቃል እዚ ከዓ ክብስ እዩ ሕጂ እቱ ዓንተቦ ዝረኣናዮ ካልእ ኣፀሓፋ ንርኢ ሕጂ ከዓ ብካልእ መልክዕ ንሪኦ ኣለና እዚ ሰለስተ ዝድምፁ ፊደል እዩ እዚ ተ እዩ እዚ ሓደ ሕንፃፅ ዘሎ እዚ እውን ኣራታዕ ናይ ተቓሊ እዚ እውን ፊደል እዩ ኣ እዩ እዚ ሓደ ተሸንጓጉ ተኣሽም ተሸንጓጉ በትሪ እዩ እዚ ከዓ ባዕዲ ሃገር ከም ምዃኑ ኣብ ከመት ዘይርከብ እዚኣ ከዓ ተቐማጢት ተቐመጢ ነተን ኣብኡ ዝቕመጣ በዓልቲ እዚ ዓዲ እዚ በዓልቲ እዚ ሃገር እዚ ንምባል ዝስራሕ እዩ ሕጂ ከበሰተይቲ ንበሎ ከበሳዊት ንበላ ከበሰተይቲ ንበላ ልክዕ ከምዚ ከነማስለቶ ኮይና ልክዕ ንዕውን ክነኣልሞ ንኽእል ኢና ግን ባዕዳዊት ምዃና እዩ ዝነግር ብሓፂሩ ካብ ከመት ዘይኮነሲ ካብ ከበሳ ከም ምዃና እዚ ዝጠቕሶ መብዛሕትኡ ነተን ኣዴታት ይኹና ወላ ነታ ንግስቲ ብኸምኡ እዩ ዝኸስታ ሕጂ ከመታውያን ባዕዳዊት ኮይናሲ ብከመታውያን መልክዕ በቶም ግብፃውያን እዚኣሲ ባዕዳዊት እያ ይብላ ኣሎ ካበኣ ካ ከበሳ ካብቲ ሓበሻ ዝበሃል ሕጂ በባህላና ብናይሎም ኣባህላና ዝወ እዚ ከም መናብብ እዩ ዝኣቱ ዘሎ ከበሳ ቶት ክንብሎ ንኽእልና እዚ ወዚ ነዝተ ቶ ይገብሮ ኣሎ ከበሰቶት ንበሎ ሕጂ ነቲ ህዝቢ እዩ ዝገልፅ እዚ ብእሲ ኮይኑ ናይቶም ህዝቢ ዝነግር ከም ምዃኑ እቲ ቅድም ዝኸሰትናየ በሎ ከሎ በሎ ሰሎ ኣብዚ ከዓ ኣሎ እዚ ተሸንጓጉ በትሪ ኮይኑ እዚ ከዓ እቲ ሰብ ናይቶም ህዝቢ ምዃኑ ኮይኑ እዚ ከዓ ፕሉራል ምዃኑ ናይ ብዙሓት ምልክት ዝህብ እዩ ሕጂ ከበሰቶት ከበሳ ፈዋኖት እውን ከበሰቶት ንበሎም ፈዋኖት ዓጠንቲ እዩ እቲ ፕውን ዝብል እንደ ከቀራርቦ ደልየ ሕጂ እቲ ፕውን ዝብል ምስ ስራሓት ክንመፆ ኢና ፑንት ዘይኮነ ከምዚኦም ዝፅሕፉ ኣካል ወረቃቕቲ ኣብቱ እንታይሽም ትራንስክሪፕሽን ግን ፔ ወ ን ት እዩ ዘሎ ካልእ ክንመፆ ኢና ብካልእ መልክዕ ክንሪኦ ኢና ዳሓረይ ፊደሉን ከንብቦ እየ ሕጂ እቶም ጨሓማት እዩ ዝብለሉ ሕጂ ናይ ፀጉሪ ፀለምቲ ኮይኑ ጭሕሚ ዘለዎም ፀጉሪ ኣብዚ ቅሪቦ ለቕረታ ናይ ፅልሚ እውን ይጠቅስ እዚ እንታይሽም እዚ ግን ሕጂ ኣብ ምጭሓም ፀጉሮም ፀጉሪ ጭሕሚ ዘለዎም ህዝቢ ምዃኖም ኣብዚ እውን ጭሕሚ ዘለዎ ብእሲ እዩ ዘሎ ንኸምን እቶም ጨሓማት ሓደርቲ ወይ ነበርቲ ናይ ፈውንት ናይቱ ከበሳ ንብሎ ዘለና ዜጋታት
ዜጋታት ፈዋኖት እቱ ኸበሳውያን እንብሎ ዘለና ምዃኑ ንምኽሳት እዩ ሕጂ እንዳቐረብና ዘረዳእና ፅብታት እንዳረኸብና ኢና ንከይድ እንደገና ከንእሳብ ብእንታን ኩሉ ክረኣየና ርም ሕጂ ኣብዚ እዚ ፅሕፈት እዚ በነ በነ ትበ ቅድሙ ንርኢና ነርናና በነ ብን ብሓፂሩ እዚ ሰፈር ምዃኑ ምኩራብ ምዃኑ ዝነግር እዩ ሕጂ እዙስ እንታይ ትርጉም ኣለዎ ምስናትና ብንብን ይብላ ኣሎ እዚ ብንብን ቤተ ብንብን ኢሎም ይትርጉምዎ ምዕራባውያን እዚ ከዓ ኣበይ ዝርከብ ኣብ ብዙሕ ቦታ ኣለዎም ከመታውያን ስም ናይቱ ኣብ ሄሊዮፖሊስ ከተማ ፀሓይ ዝብል ብቋንቋ ግሪክ ብግዜ በዓል ፕቶሎመሳውያን ተለወጠ ስም ይኸውን ኣብ ሄሊዮፖሊስ ዝርከብ ብንብን ዝበሃል ኣሎ ሕጂ ኣብኡ ዝርከብ ከተማ ምኩራበ ፀሓይ ተባሂሉ ይፅዋዕ ሕጂ ንዑ ይፅዋዕ ዘሎ እመዚ ንዓና እንታይ ይጠቕሰና ንዓና ስለ ጠቕሰና ይቐሪቡ ዘሎ ሕጂ ኣብዚ እንታይ ኢና ክንርኢ ዘለና እቲ ብንብን ዝበልናዮ ክመፅእ እዩ ኣይኸይድኒዩን እቲ ፑንት ኢልና ንፅውዖ ከረዲ ኢለ እዚ ፐ እዩ ነዚ ብፐ ዝፅሓፍ ብኣና ብፈ ኢና ንፅሕፎ ምክንያቱ ፐ ነዊሕ ግዜ ገርና ኣጥፊእናዮ ኢና እምበር ነይሩና እዩ ዓይናይ ከም ዝነበረ ኣብ ፈን ኣብ በን ኣትዩ ኣሎ ብሓፂሩ እቲ ብፐ ንፅሕፎ ዝነበርና ሕጂ ነዛ ቃል እዚኣ ግን ኣብ ፈእቲና ኣለና ሕጂ እዚ እውን እዩ ክልተ ፊደል እዩ ማንቲ ለበረኻ ኮይና ፊደል እዩ ግን ክልተ ዝድምፁ እውን ይበሃል እዚ ን እዩ ነ እዩ ብሓፂሩ እዚ ከዓ ተ እዩ እዚ ከዓ ምድሪ ምዃኑ እምባታት ዘለዎ ምድሪ ምዃኑ ዝኸስት እዩ ታቓል ፕውንት እያ ትበሃል ፕ ኢልና ውን ኣብዝሎ ውን ዝብል መልሽን ንሎ ብዚ ት ከዓ ኣሎ ብዚ ፕውንት ተባሂሉ እዩ ዝንበብ ሕጂ እዚ ፕውንት እዩ ፑንት ዘይኮነ ፕውንት እዩ ልክዕ እዚ እውን ፕውንት ኢልና ክነብቦ ንኽእል ንኸውን ግን ከምዚኦም ፅሕፎ መብዛሕትኡ ግዜ ሕጂ ነቲ ፈን ተገርናዮ ፍውንት እዩ መፋወን ይብላየን ኣዴታትና መጎጎ ክፋውና ከለዋ ፉን ይብላ ኣሎ ፈዋኒ ፊንፊን ንበሎ ፊፍ ንበሎ ፎፍ ንበሎ ፎ ንበሎ ኩሉ እቲ ምጭናው ነገር እዩ እዚ ከዓ ልክዕ እቲ ፈዋኖት ከዓኒ ናይ ዕጣን ማዕከን ዝነበሩ እዮም ዕጣን የዋፍሩ ብዕጣን ከዓ ብዙሕ ነገር ይሰርሑ ክንሪኦ ኢና ዝመፅእ እቱ ቃላት ከመይ ገርና ኣብ ታሪክና ብግብሪ ክንሰርሓሉ ከም ንኽእል ንምዕዋቕ ሕጂ እቱ ኸበሰ ዝብል ከበሰ ኢልና ስለ ነውፅኦ ነቲ ኸበሳ ዝብል ከበሳ ኢልና ስለ ነንብቦ ከበሳ ትርጉሙ ምስቱ ምኽባስ ኣይነዛሙዶን ሕጂ ምንታይ ብህለት እዩ ዝብልስ ወይስ መን እዩ እቶም እቱ ኸበሳ ዝበሃል ሳይና እየ ዝብል ሕቶ እዩ ብገለ መጋገይቲ ወይ ከዓ መደናገርቲ ንበሎም ኣሸበሸብ ኣብ ሶማል ይብሉ ገሊኦም ከዓ ኣብ የመን ይብሉ ሓሊፎም እውን ስካዕ ዑማን ኣበይ ከም ዝኾነት ኣይፈልጥን ሕጂ ነዚ ሰሚዖም ሶማላውያን ፑንትላንድ ኢሎም ፑንት ብቋንቋኦም የለን ላንድ ብቋንቋኦም የለን ኤሮፓውያን ዝሰኣሎም ዝኸሓሎም ውሒጦም ከምዛ ብዕሪር ኣብ ስኖም ገይሮም ነቲ መሬቶም ከዓ ብኡ ክፅውዕዎ ይፍትን ምክንያቱ ነቱ ታሪክ ምውሳድ ስለ ዝደለዩ እቲ ታሪክ ትርጉም ክህቦም ስለ ዝደለዩ ምክንያቱ ፅሑፍ የብሎም ብፅሑፍ ተታሓዘ ታሪክ ወይ ባህሊ የብሎምን ትማሊ እዮም ጀሚሮም ብላቲን ክፅሕፉ ሕጂ እቱ ታሪክ ምውሳድ ግን ከምዚ ሕጂ ከይሓፈሩ በዓል ወዲ መሓመድ ዙ ኣብ 4 ኪሎ ዘሎ በቃ ዓባይ ኩሽታዊት ሃገር ዶ ገለዶ ክሃንፂ ይባል ኣሎ ተቐኒዕዎም ይሰርሕዎ ኣለዉ ክቆንዖም ከዓ ክእል እንድሕር ደቀስቲ ኮይና እዚ ዓንተወ ዝነገርኮ እዩ ኣብዚ ሕጂ እንታይ ኢና ንርኢ ሓደ ናይ ንጉስ ማሕተም ወይ ከዓ ማሕተም ዘይኮነሲ ኣርማ እዩ እዚ ከዓ ናይ ሳሁ ራዕ ዝበሃል ንጉስ ዝነበረ እዩ ሳሁ ራዕ እዚ እዩ ብ2458 ክሳዕ 2446 ቅድመ ልደት ዝነበረ እዩ ሰብዎ ሽዑ በዓል ሙሴ ገና ኣይተፈጥሩን በቲ እዋን እቲ ንፑንት ይኸይድ ከም ዝነበረ ካብ ፑንት
ዕዳጋ ይፈጥር ከም ዝነበረ ዕጣን ብፍላይ ብዝያዳ ዕጣን ኩሉ ነገር ከም ባህሊ ምስ ፑንት ርክብ ከም ዝነበሮ ነዚ ከመስክር ዝኽእል ንዋይ ከሎና ኣብ ናይ ሎሚ ኤርትራ ዝበሃል ትግራይ ኣብ ናይ ሎሚ ኢትዮጵያ ዝበሃል ትግራይ ተነዚሑ ዘሎ ኣቑሑት ኣለና ነዚ ትርጉም ከም ዘይብሉ ገይሮም ኣይባል ካብ የመን ዝኸደት እያ ካብ ሶማል ዝኸደት እያ ዕጣን ኣብ ሶማሊ ዘሎ ዕጣን ኣብ ዖማን እዩ ዘሎ እናበልካ ሃተፍተ ዝበሃል ዘሎ ናትና ውድቀት ስለ ዝተኣማመኑ እዩ እዚ ንጉስ እዚ እምበኣረይ ብናቱ ሓወልቲ ቅድሚ ሕጂ እውን ኣርየ ስለ ዝነበርኩ እዚ ናቱ እዩ ናይ ሳሑ ራዕ እዩ ሳሁረ ኢሎም ፅሕዎ ከሎ ኤሮጳውያን ግን በቱ ሂሮግሊፍ ሳኹ ራዕ እዩ ዝፀሓፍ ራዕ ፀሓይ እዩ ሕጂ እቲ ራዕ ንብሎ ንሕና ሕጂ እዚ ካብቱ ዝቐደመ ፒራሚድ ናታቶም እዩ ናይቶም ቀዳሞት ኣብዚ እንተሓሊፍና እምበኣር ፑንት ዝበሃል ዘሎ ብዙሕ ምድጋም ኣየድልዮን ንሲ ናይ ፈዋኖት እዩ ትሽዑ ዝነበረ ዕዳጋ ብመራኽብ ኮይኑ ዓዘቕቲ ዝነበሮ ማርሳይ ዝበሃል ብግእ ዝምታ ማርሳታት እዩ ንበሎ እቲ ወደብ ይስናሓልና ሕጂ እቲ ማርሳታት ብፅብጢ ዳዓሩ ኣነ ንባዕለይ ካብ ዓዲ ቀይሕ በቱ ብሩባ ሓዳስ ዘይኮነ ብሩባ ኩማይለ ዝበሃል ተጓዒዘ ሓዳስ ካይደገም እኳ መፅአ ግን ብኩማይለ ዝረኣኽቦ ክሳዕ ኣዶሊስ ዝኣቱ ዳዓሩ ሰጋሉ ከም ዘሎ ዓበይቲ ኣእዋም ናይ ሑመር ከም ዘለው ብዙሓት እቲ ተረፈ ኩሉ ኣፅሚቶም እዮም ተማም ዘሎ ከባቢ ኮይኑ ግን እቱ ጎልጎል ካብቱ እዚ ካብ ኣስመራ ዝወርድ ሩባ እንታይ ዝበሃል ዓሊጊደር ይመስለኒ ወይ ተዘይተጋግየ ኣርባዕተ ሓሙሽተ ዝኾኑ ሩባታት እዮም ኣብ ኣዶሊስ ዝወርዱ ብሓፂሩ ካብ ከበሳ ሓደ በዓላ ገይሩ ካብ ኣስመራ ንቕልካ ማይ ጭሆትሲ በዓላ ገይሩ ንኣዶሊስ ዝወርድ እዩ እቶም ካልኦት ከዓ ካብ ከበሳታት ናይ ሎሚ ክሎ ግዛይ ዝወርዱ እዮም ሕጂ እቲ ቦታ እህባይን ዳዓሩን ሰጋሉን ዝመልእዎ ምዃኑ ይሕብር እዩ ኣብዚ ኣብ ባሕሪ ስለ ዘለዋተን መራኽብ እቲ ባሕሪ ዝሕብር ዘሎ እዚኦም ከዓ እቲ ዝሽየጥ ናብኣቶም ተሰኪሞም ከምፅኦም ከለዉ ፈልሲ ናይ ዕጣን ከምዚ ዝስከሙ ኩናማ እዮም እዚ ከምዚ ዝመሰለ ስራሕ ዝሕዙ ንምልቆም ኹን ዋላ ምስ ዓርኮም ኩናማ እዮም ካልኣይ እህባይ ልክዕ ዋላ ብየመን ዋላ ብሶማል ክህልዋ ክላይን እዞም ኣባትር እዚኦም ንሪኦም ዘለና እዞም ኣባትር እዚኦም ከሪኦኩም እየ ኣለኒ ብዚ ሓፀርቲ ጎመድ ንብሎ ወይ ዱላ ህለት ተባሂሉ እውን ይፅዋዕ ብግእዝ ኣብዚኦም ኩሎም ሒዞም ኣለዉ ንሱ ንባዕሉ ከም መሸጣ መዋግእ ስለ ዝጠቕሞም ዝነበረ ናይ ኣውሊዕ እንተኮይኑ ካብ ሓፂን ዘይብል እዩ ሕጂ ዘይ ተሪር ብሓፂሩ ከዋግእ ዝኽእል እዩ ከምኡ ውን ንዓዶም የእትዎ ከም ዝነበሩ ዕጣን ኮነ ተፈላለየ ኣነ ኣብ ሰማንያታት ንሜዳ ኣትወ ሸውዓተ ተጋደልቲ ንዓይ ዝሕግዙ ወይ ዝሕሉ ሒዘ ኩሉ ጋሽ ባርካ ዞሮ ነረ ሓንቲ ላንድ ክሩዘር ድያ ወላ እንታይ ባዝያ ፒክኣፕ ንእሽቶ ዘላ ክፍቲ ከምኡ ሒዘ ስንቅና ሒዝና ንሶምና ዝኸውን ኣብኡ ካብ ባርካ ጀሚረ ልክዕ ብውሽጢ ኣትዮ ብበዓል ዛራ ገይረ ንባርካ በረኻ ባርካ ኣትወ ምርምራ ተካይድ ነረ እቲ ኩሉ ሽዑ ኢምፖርት ኤክስፖርት ዝገብርዎ ዝነበሩ ካብ ፑንት ናብኣቶም ዝኸይድን ካብኣቶም ናብ ፑንት ዝመፅን ኣቑሑት ቦትኡ ዘሎ ህዝቢ ወላ ኣብ ሱዳን ዘለውን ከም በዓል ቢሻሪ ዝመሰሉ ካልኦት ነገድ እውን ረኺበ ናይ ምሕታት መፅናዕቲ ኣካይድ ነይረ ሕጂ እቲ በእዱግ ፅዒኖም ክወስድዎ ከለዉ ኣብ ግብፂ ዘሎ እዚ ፑንታውያን ከምዚ ገይሮም ዘምፅዎ ነሮም ትቑሑቶም ምፅዓን ኣፃዕና ኣድጊ ተሪእናዮ ኣብ በቦቱ ፍሉጥ እዩ ምስ ኣንጉታት ትኸይድ ብቅድሚትን ብድሕሪትን እቲ ክሳዕ ሕጂ ዘሎ እዩ እዚ ከዓ እተን ኣባትር ዝበልክወን እዚአን ዓበይቲ ምስክራት የነ ክሳዕ ሕጂ ስለ ዘሎ ካብ ምራራሲ ምሳሌ ካብ ሰሜናዊ ባሕሪ ኣዋሊዕም ዘምፅነሮም ቀደም ሕጂ ግን ካብ ዝኾነ ዕንጨይቲ ፀሪቦም ንመሸጣ ስለዝጠቅም ኣብቲ ሹቕ ናይ ኣስመራ ትረኽቦ ኢኻ
ሕጂ እዚ ሰራራሕ እዚ ከዓ ክርስትና ምስ መፀ ዝተረፈ እዩ እምበር ሽራራ ተኸዲንካ ላዕላይ ኣካልካን ጥሩሕ ጌርካ ናይ ምስራሕ ናትና ኣይነሩ እቱ ተደላይ ዝነበረ ብከመታውያን እዚ ዕጣን እዚ እዩ ከም ወርቂ ዝረአ ዝነበረ ምክንያቱ እቶም ሽዑ ዝነበሩ ዝእመነሎም ዝነበሩ ኣማልኽቲ ናይ እዚ ሽታ ብጣዕሚ ይስሕቦም ስለ ዝነበረ ይፍቶ ስለ ዝነበረ ፈልሲ ካይተረፈ ሒዞም በተን መራኸቢ ይኾን ነሩ እዚ ዝገበረ ዝያዳ ሳሑ ራዕ ዘይኮነ ሓት ቸብሱት እዩ ሓቸብሱት ኢሎም ዝፅውዕዎ ሓ እዩ ብሓ እዩ ዝፅሓፍ ሕጂ ሓቸብሱት ትበሃል ንግስቲ እያ ን20 ዓመት ብሰላማዊ መገዲ ዝገዝአታ ኣደያ ወይ ንግስቲ እያ ሕጂ እዚ ንሪኦ ዘለና እምበር ልክዕ ኣብ የመን ውሑድ ኣሎ ውሑድ ኮይኑ ንእስ በለ እውን እዩ ኣባና ግን ከምዚ ብዙሕ እዩ ዘሎ ንሕና ፀሓይ ክትኣቱ ፀሓይ ክትወፅእ ከላ ክትውለድ ኮላ ክትብኮር ኮላ እንጥቀመሉ መበኮሪ እዩ ዓረብ ቡክራ እንተበሉ ነዚ ግን መበኮርያ ኢሎም ኣይፅውዕዎን እዮም ንሕና ግን ክትብኮር ኮላ መሬት ፀሓይ ወሊዳ ወጋሕታ ክትብኮር ኮላ ብዕጣን ንስባሓ እቲ ስባሒታ ዝበሃል ዘሎ እምበረይ ናይ ክርስትና ዘይኮነ እቲ ሃሌታ ሃሌሉያ ሃሌሉያ ፍፁም ናይ ክርስትና ኣይኮነን እቲ ህልልታ ዝበሃል ኩሉ ቅድመ ክርስትና ዝነበረ ባህላዊ ውርስታትና እዩ ሕጂ እዚ ኩሉ ማእከላይ ምስራቅ ዘሎ ኣዕራብ ይኹኑ ዋላ በዓል ሶማል መልሓሰን ዘልዚለን ዝብላ መልሓሰን ኣውፅአን እምበር ዕልልል ኣይብላን ብውሽጢ መልሓሰን ሕጂ ከምኡ ዝብሉ ከመታውያን ኣለዉ ካባና ወሲዶም ነቲ ባህሊ እዚ ዘስረፅዎ እዚ ግን ሓደ ካብቲ ፅብጥታት እዩ ብሓፂሩ እቲ ናይቲ ዕጣን ስራሕ ኣበይናይ ቦታ ኮይና እንታይ ዓይነታት ተዓጣጥና ንዓጥን ከም ዝነበርና ሕጂ ክርስትና ኣብ ፅንሃ ዝበሃል እቲኻ ጭርባሓባሕ እናበልካ የማን ፀጋም ተብሎ እዩ እቲ ፍሉል ሕጂ ንምሳሌ ሓደ ካህን ክዓጥን ከሎ ፍሉጥ እዩ ናበይ ገፁ ቤን ይጅምር ቤን ከዓ ይውድእ 4 ግዜ እዩ ዝጠዋወ 4 ግዜ ክጠዋወ ከሎ ቤን ይጅምር ቤን ውድእ ፍሉጥ እዩ ኣብ ናይ ካቶሊካውያን ኣብ ሮም እንተሪኢኻ ግን ይዓጥኑ እዮም ግን ናቃሕ ዝበለ ዝጠዋወ እዩ ከምቲ ናይ ሓበሻ ኣይኮነን ብኡ ሕጂ ካቶሊካውያን ናይ ኤርትራ ናይ ኢትዮጵያ ከምኡ ዲኮን ናይ ፈለጥኩን ናይ ኤርትራ ልክዕ በቱ ስርዓተ ቅዳሴ ናይ ግእዝ ስለ ዝኸዱ እቲ ስርዓት እውን ተመሳሳሊ እዮም ዝገብሩ ከምቶም ክርስቲያን ከምቶም ተዋህዶ ናይ ኤርትራ ሕጂ ካብቲ ናይ ሮማስ ውፅእ እዩ ብሓፂሩ ቋንቋ ጥራሕ ዘይኮነ ግን ክርስትና ዘይኮነ ካብዚ ዝኸይድ እዩ ብሓፂሩ ሕጂ ኣብዚ እንታይ ንርኢ እዚኣ መልሻ ተኸዲና እዚኣ ሃቸብሱት እያ እዚኣ ግን እስም እዚ ንዓ ኣይጠቅስን እዩ እዚኣ ኸ ሓንቲ ፈጣሪት ድያ ወይ ንግስቲ እያ ገና እቲ ፅሑፍ ኣይነገረናን ዘሎ ሕጂ ብሕፅር ዝበለ እምበኣር እዛ ኣደ እዚኣ ንሪኣ ኣለና ናይ መስዋዕቲ ነገር ብክልተ ኢዳ ሒዛ ብተፈላለየ ኣቕሪበዮ ዘለኹ ንሳ እያ ተዓንቶ በዝረኣና እያ ማለት መምለሲ የለን ድሓን ተዓንቶ በዝረኣና እያ ክልተ ፅዋዕ ሒዛ ኣላ ክልተ ፅዋዕ እንታይ ሒዝ ዘሎ መስዋዕቲ ሒዝ ዘሎ እዚ ከዓ እትነኳላ እታ ክዳና ዘሎ ከዓ 9 እዩ ስለምንታይ 9 ትርጉም ኣለዎም እዚኣ ከዓ እቲ ቁሑት ኣይረአን ኣሎ እዚ ኣብ ውቕሮ ተረኽበ እዩ ብሓፂሩ ገና እውን ኣብኡ ኣሎ ባዕለ ርእየ ግን ኣብ ኣዲስ ኣበባ ኣሎ ተመሳሳሊ ናብኡ ወሲዶሞ ሕጂ እዚኣ ሓቸብሱት ኮይና እዛ ንግስቲ እዚኣ ከዓ እቲ ኣቀማምጣ ልክዕ እዚኣ ከዓ ኣእዳዋን ኣእጋራን ተሰቢራ ኣላ ምክንያቱ ዕራብ ንዓቶም ዘገድሶም ትናቶም ጥራሕ እዩ ኣብዚ ብሙሉእ ስእላ ትረአላ ታደ ወይታ ንግስቲ ወይታ ፈጣሪት ክልተ መስዋዕቲ ከዓ ሒዛ ኣላ ኣብዚ እንታይ ንርኢ ኣለና እዚኣ ሓቸብሱት እያ ክልተ ልክዕ ከምዚ ናይ እዚኣ ክልተ ሒዛ ኣላ እንታይ ዓይነት መስዋዕቲ ተቕርባላ ብዘይገድስ እንታይ ሒዙሎ ኣብ ውሽጡ ብዘይገድስ ኣይነግረናን እዩ ትፅሑፍ ጥራሕ እቲ ስርዓት ሓደ ዓይነት ምዃኑ እዛ ፈጣሪት እዚኣን እዛ ፈጣሪት እዚኣ ፈጣሪትን ንግስትን እያ እዚኣ ከዓ ፈጣሪትን ንግስትን እያ ንበላ ፅሑፍ ኣይረኸብናየን ግን ኣብዚ ናይ እዚኣ ይነግር እዩ ከም ፈርዖን እያ ከም ንግስቲ እያ ከም ፈጣሪት እውን ትረአ ሕጂ እዚኣ ንሳ ተብሎ ነራ እዚ ትናታ ኣርማ እዩ እዚኣ ከዓ ንሳ እያ ጭሕሚ ገይራ ሰብኣይ መሲላ ፈርዖን ኮይና
ن30 ባኒ 20 ዓመት ዝገዝአት ንፑንት ትመላለስ ዝነበረት ንሳ እያ እምበር እቱ ዕጣን ዝረኣናዮ ንግስቲ ሓቸብሱት ናታ ሰራዊት ልኢኻ ናብ ኸበሳ ኢላ እያ ትፅውዖ ኸበሰቶት ኢላ እያ ትፅውዖም ኸበሳውያን ኢላ እያ ትፅዋዓና ፈዋኖት ኢላ ከዓ ነቱ ምድሪ ከዓ ፉንት ወይ ፑንት ኢላ ከዓ ትፅውዖ ሕጂ ፈወንቲ ስለ ዝኾኑ እዚ ምፍዋን እዚ ከዓ ድሓር ክንመፆ ኢና እቱ መበኮርያ እንብሎ ቃል በቃል ሕጂ መፈወኒ ክንብሎ መፋወን ይበሃል እንዲ ነቱ መጎጎ ዝፋውናሉ ተኾይነን ኣዴታትና እኮ ዓፅሚ ልዖድየን ዋላ ጉልዒ ገረን ዘይቲ ስለ ዘለዎ ንዑ ቃፂለን ክፋውንኦ ከለዋ ይፋውኑ ምፍዋዝ ዝብሉ ኣለዉ ምፍዋን ዝብሉ ኣለዉ ከምንታይ ሽሙ ሕጂ እምበኣር እቱ ናብቱ ብንብን ዝብል ክንመፅ ኢና ድሓር እውን እዚ እቱ ፈልሲ ዘጉዕዝሉ እዩ እዚ እቱ ናብ ኣምላኽካ ሓደ መስዋእቲ ብዕጣን ድዩ ብፈሳሲ ነገር ድዩ ከቕርቡ ከለዉ በዚአ እቱ ቤተ ክህነት ክቅድሱ ከለዉ ዝጥቀምሉ ክልተ ንላዕሊ ብቅድሚት ጠልጠል ዝበለ ኣለዎ ክልተ ሰለስተ ከዓ ንድሕሪት ጠልጠል ዝበለ ኣለዎ ልክዕ እዚ ኢዱን እግሩን ናይቱ እንስሳ እዩ ናይቲ ነብሪ ይኹን ናይቱ እንበሳ በዚ ከዓኒ ሓደ ጠልጠል ዝበለ ካልኣይ ጠልጠል ዝበለ ተእጋሩ እዩ እዚኦም ሕፂሮም ምስ ኢሎሞ እቲ ሳልሳይ ጠልጠል ዝበለ ትጩሩ እዩ ሕጂ እቶም እንስሳ ስለ ዝተወፅዑ ስለ ዝተሃድኑ ከምዚ ሕጂ ኣብ ግዜ ኣሸንዳ ናብቲ ሸኻ ከይደን መንጢሸን ከምዘይዕንብብ ከምዘይፈሪ ይገብሮ እዘን ኣዋልድና ኢሎሚ ልክዕ ከምኡ ከዓ እቶም ቀዳሞት ሃዲኖም ምስ ወድእዎም ብጨርቂ ይተካእ ተባሂሉ ዲኖ ዝበሃል እዚ ሕጂ ልብሲ ዝበሃል ዘሎ ቤተክርስትያን ካብቲ ዲኖ ዝብል ቃል ወፂኡ እቱ ስርሑ ሓደ እዩ ዲኖ ከዓ 5 እዩ ታሽሙ ግን ኦሮሞ ካይተፈለጦም ክወስዱ ክብሉ 6 መሓውሩ ዘለዎ ገሮም እዮም ዝሰርሑ ኣብቲ ማርካቶ ተሪኢኻዮ ዕዳጋ ጥራሕ ክፅንዑ ይምሰል እምበር ኣይግድሶምን እዩ 6 መሓውር ሳርየት ጥራሕ ክህልዋ ዝኽእል መብዛሕትኡ 4 እዩ ትታሽሙ ሓሙሻየ ጭራ እዩ ሕጂ ኣብዚ መዓር እቱ ዕጣን ክሳዕ ክንደይ ከም ዘሎ ዋላ ትትኪ ኣብዚ ይርአ ኣሎ እዚ ቀሺ ንበሎ ኣብዚ ኩስኩስቲ ሒዙሎ ኣብዚ ናይ ሲሳይ ነገር ኣሎ እዚኦም ኩሎም ክዕርጉ ከለዉ እቱ ዕጣን ንምንታይ የድልዮም ከም ዝነበረ ንምኽሳት እዩ እዚ ከዓ ናትና እዩ ኣብ እንዳ ጴንጤሌዎን ተኣኪቡ ኣሎ እርግፀኛ ኮንኩ እንዳ ጴንጤሌዎን ወይ እንዳ ሊቃኖስ ኣከባይናይ ከም ዝሰኣልክዎ ይዝክሮኒ መቸም እንዳ ጴንጤሌዎን እንተኮይኑ ኣብ ኣክሱም ዘሎ እንዳ ሊቃኖስ እንተኮይኑ ከዓኒ ባንዳ ኣፍፄ እንተኮይኑ ከዓኒ ኣብ ይሓ ዘሎ እዩ ኣብ ይሓ ድየስ ወይ ኣብ እንዳ ጴንጤሌዎን ኣለ ሕጂ ረሲዐየ ባዕሊ ዘለዓልኮ እዩ ግን ሕጂ እዚ እቲ መበኮርያ ዝበሃል በብዓይነቱ ጥራሕ ናይ ቀደሚ ተባሂሉ እዮም ኣብ ወቲፎም ወታቲፎም ስኢሎም ኣፀጋጊዖም ኣቕሪቦም ዘሎ ክብሪ ዘይብሉ ገረም ኣብዚ ዝኣክል ምስክርነት ኣሎ ፅሑፍ ኣሎ ብሰባዊ ጥንታዊ ዝኾነ ሰባዊ ኣብዚ ከዓ ነዚ ከይሓፈሩ ወርሕን ፀሓይን ሎም ዘብልና ከዓ ዝመሰለ ወርሒ ኣይሰኣልን እዩ ከምዚ መሰለ ወርሒ ኣይሰኣልን እዩ ፀሓይ ክትውለድ ኮላ ብመንጎ ክልተ ኣእዋም ይኹን ብመንጎ ክልተ ምኩራባት ጎቦታት ዘርኢ እዩ ሕጂ እቲ ዕጣን ንዕኡ ዘገልግል እዩ እቱ ኣስማት ናትና ኮይኑ ብስም ናይ ፅውዕና ስለ ዘሎ ከመታውያን ብሂሮግሊፍ ዘሎ ብቋንቋና ከዓ ብሰንኪ ናይ ተመያጠ ፊደል ባተውላጠ ፊደል ነቲ ስምና ከነለልዮ ኣይከኣልናን እዚ ሰብኣይን ሰበይትን ፃዓዱ ክገብርዎ እዮም ዝፍቱ ንኩሉ ብፃዓዱ ኩሒሎም ኩሓሒሎም እዚኣ እታ ሽዑ ዝነበረት ንግስቲ እታ ሽዑ ዝነበረት ፈጣሪት እናበሉ ብኤሮጳውያን ኤሮጳዊ ገፅ ገረም እዮም ከቕርቦ ዝደልዩ ኣይኮነን ኣብዚ ንሪኦ ኣለና ተቐለሙን ትገፁ ንሪኦ ኣለና ሰብኣይ በቱ ናይ ሽዑ ሰራርሓ ክስራሕ ከሎ ንዓና እዩ ዝመስል ካልእ ኣይመስልን እዩ እዚ ከዓ እታ ፈጣሪት ነቱ ፈጣሪ ዝኸውን ፈራዖ ዝበሃል ካብኣ ዝወፅእ ዳ እምበር ንሳ ካብ ጎድኑ ከም መፅሓፍ ቅዱስ ዝብለና መሰንገለ ካብ ጎድኒ ሰብኣይ ወሲዱ ፈጣሪ ስጋ ትፍትፍ ኣቢሉ ሰበይቲ ኮይናስ እዚኣ ካልኣይቲ ኢሉ ሂብዎን ኢና ንብል ሕጂ ኣብዚ ብኣንፃሩ ባዕላ ኣብ ከርሳ ፈጢራ ወሊዳ ኣጥቢባ ዕብያ እያ ሰብ ትገብሮ እዚ ኣብቲ ናይ ክርስትና ዘሎ ቅድሚ ሕጂ ኣቕሪበየ ነይረ
ልክዕት ናይ ከመታውያን ካብዚ ብቐጥታ ትሰኣላስ ካብዚ ዝነቅል እዚ እኳ ናይ ኤውሮጳዊ ንሪኦ ኣለና ማርያም ነዚኣዳ ትመስል ወይስ ንዓና ኩሉ ነንዓና ምሲልና ኢና ንሰርሖ ከምቲ ኣይሽሙና ግን ኤውሮጳውያን ከምዚ ገሮም ይስእልዎ ናትና ዘለዎ ገረውና ቅሪበ ነረቅድሚ ሕጂ ኣገድስን ሕጂ ኣይናይ እንታይ ኣቢሉ እዚኣ ከነሳኽፍትኒ ሕጂ ከዓ ሕጂ ኣብዚ ገለ ካብ ባህልታትና ዝምድና ምስ ናይ ከመታውያን ንምቕራብ ዘቕርቦ ዘለኹ እቲ ምስላታት ሓደ ሓደ ኣሳእል ብዝያዳ ኣብ ኣሳእል ክንሓልፍ ኢና ሕጂ ኣብዚ እምበኣረይ እቱ ሓወልቲ ቅድሚ ሕጂ ኸሲተ ነረ እንዲ ኣብዚ ሓወልቲ እዚ ተፃሒፉ ዘሎን እዚ ሓወልቲ ናይ ሓቸብሱት እዩ ብሓፂሩ ስም ናይ ሓቸብሱት ኣብዚ ኣሎ እቲ ቃላት ኣብዚ ዘሎ ከዓኒ ኩሉ ዘይኮነሲ እቲ ቀንዲ ኣገዳሲ ቃላት ኣብቲ ናትና ከዓ ከም ዘሎ ኣብዚ እዚ ንምሳሌ ኣብ ከስከሰ ኣብ እምባ ታሪኻ ኣብ እግሪ እምባ ታሪኻ እዚ ከስከሰ እዩ ዝበሃል ስለምንታይ ከስከሰ ይበሃል ብሂሮግሊፍ ኣሎ ከስከስ ከም ዘላታ ሕጂ እዚ ኩሉ ተፃሒፉ ከሎ እንደገና ኣብዚ ሓወልቲ እዚ ፅሑፍ ኣሎ ከምቲ ናይ ኣክሱም ብመስምያ ጥራሕ ኣይኮነን ተሰሪሑ ዘሎ እዚ ፅሑፍ ኣለዎ ሕጂ እዚ ሓወልቲ እዚ ደቂሱ ዘሎ ሓወልቲ እዚ ስለምንታይ እዩ ደቂሱ ዘሎ ዳሓን ብዘይገድስ ከምኡ ኣብ ናይ እንታይ ሽሙ እውን ወይ ዘውደቕዎ ወይ ከዓ ደቂሱ ተረፈ ናይ ሓቸብሱት እውን ኣሎ ሕጂ ኣብዚ እንታይ ኢና ንረክብ ከስከስ ዝብል ቃል ኣሎ እቱ ሓወልቲ ኣብዚ ክፍል ከሎ እዚ እቱ ብኢድ ኣዳም ዝሕነፅ ምኩራብ ዘይኮነ ከረበ ንብሎ ሞካርብ ብዙሕ ኾን ከሎ ሞካርብ ኢና ንብሎ ብሳባዊ ተፃሒፉ ኣሎ ከምኡ ሞካርብ ሳባ ተባሂሉ ይፅዋዕ ሕጂ ምኩራብ እምበኣረ ንሳ ባዕላ ብሓይሊ ናይ እሳተ ገሞራ ዝሓነፀቶ ሕንፃ ምኩራብ እዚ እምባ ከስከሰ እንድሕር ዳ ዝባን ወፂኻ ፀፊሕ እዩ እዚ ቀደም ባዕለይ ዘርከብ ኩሉ እንግሊዝ ከለዉ ብፅሕድን ኣውሊዒን ኣይረአን ይነሩ በዚ እንዲኻ ትሓልፍ ንሰንዓፈ ሕጂ ንሰንዓፈ ትሓልፍ ከለኻ በዙ ምዕራባዊ ጎድኒ ኢኻ ትሓልፍ ሕጂ ብኡ ትሓልፍ ከለኻ ብላዕልን ብታሕትን ኣፃሕድን ኣዋሊዒን መሊኡ ከም ዝነበረ ኣነ ብዓይነይ ምስክር እየ ኣሰር የለን ሕጂ ሕሖት ዝበሃል ንክትረክብ ሃሰስ ክትብል ኣለካ መጥፋእቱ እንተወትዮም ንፈልጥ ኢና ሕጂ ካብዙ ከስከሰ ንምዕራብ ዘሎ ከዓኒ ግራማተን እዩ ግራማተን ከዓ ቦታ ታሪክ እዩ ኣብኡ ዘሎ ሰነዳት ኣለና ሰነዳት ኣለና ኣነ እውን ግን ሕጂ ብዚ የድልና የገድስን እዩ ጥራሕ ኣገዳሲ ሕጂ እዛ ሓወልቲ እዚኣ እንታይ ሒዛላ እዛ ሓወልቲ እዚኣ ምስታ ናይ ሓቸብሱት መዓስ እያ ነራ 1490 ቅድመ ክርስቶስ ገና ሙሴ ኣይነበረን ቶራ ይኹን መፅሓፍ ቅዱስ ኣይነበረን ስለዚ በቱ እዋን እቲ ምሳና ዝምድናታት ነዚ 1000 ዓመት ዝገበረ ዶ 100 ዓመት ዝገበረ ዶ እናበሉ ዝጠዋዊዎ ዘለዉ ምዕራባውያን ናይ ገዛ ርእስና ምእምራን ስለ ዘይብልና እቱ ንሳቶም ዝበልዎ ርኢና ሰሚዕና ኣሜን ምባል እዮም ካባና ዝፅበዩ ስለዚ ከስ ብቋንቋ ኣይፀሓፍኮን ኣለኹ ብሂሮግሊፍ ኣብዚ ክፅሕፎ የካልእ ግዜ ወይ ተፃሓፈውን ኣለኒ ግን ኣብዚ ኣቕረብኮን ካይበፅሓኒ ብመጠኑ ከውሕደ ሓሲበ ምክንያቱ መወዳእታ ኣይገብርኒ ኣብዚ ዘሎ ፅሑፍ ከነረኣዮ ኢና ሕጂ ኣብዚ ንህለ ኣብታ ሓወልቲ ዘሎ ፅሑፍ እዚ እዩ ኣብዚ ከዓ ዋዕራ ንብል ኣሎ ኣብዚ ሓያዊት ትብል ኣሎ ሕጂ ወይ ሓየወተ ንበሎ ምክንያቱ ባዕለ መናብብ ዝህቦ ዘለኹ ሓየወተ እዩ ዘሎ እዚ ኣብዚ እውን ዋዓረነ እዩ ዝብል ዘሎ ከምኡ ይኮነ ግን ዋዕርነ ኢልና ከነብቦ ንኽእል ኢና በትናቱ ሕጥበ ንባብ ተመርኩዝና ነብሎ ኢና ሕጂ ምልክነ ክብል ከሎ ከዓ ግዝኣትና ብለት እዩ ትንሕና ንመልኮ ትንሕና ንብሎ ኣብዚ ሕጂ ነስተውዕል ብነ እዚ መፍለይ ቃል እዩ እቲ ብንብን ዝበሃል ሰላመም ከዓ ንባዕሉ ነዚ ሕጂ ኤኖሊትማ እንታይ ዝተርጊምዎ ብናይ ዓረባዊ መንፈስ ወዱ ቢን ከምዚ ቢን ሳልማን ዝበሃል ዘሎ ብቋንቋ ዓረብ ሕጂ ልክዕ ወዱ ተኾኑ ቢን ኢሎም ወሳቶም
حجي بمنفس بعرب أو منفس ترجموه يغني لنا كور ديلمان بزح ليتمان بزح نجاري خسيتو أب خصوم كيدو بزح أبيلو أبزيجن أبلا علي ترخب كايو أنت زي كوينو كاب كعيد كاجل ملفتسيم كخايتن كفيلم تليان كالكيلومو أب منات بشن تعتمدن شدشتن سلازنبرة زخدلو بتوان تيجا تليان جزاتهم سلازنبرة ኣብ ላዕሊ ተፃሒፉ ፀናሓካ ሰኣል ድላይካ ግበር ኩዒትካ ግን ኣይትርከብ ኢሎም ከልኪሎሞ ትግራይ ግን ኣብ ኢዱ ስለዘይነበረ ኣብ ኢድ በዓል መለሊኽ ኣትዩ ስለ ዝነበረ መለሊኽ ምስቲ ንጉስ ናይ ጀርመን ተፋቂዱ ተቢሉ ማለት ተሰማሚዑ ሕራይ እሳቶም ሓተሞ ሕራይ ኣነ ብኣይ ፈቃዲ ምሰሎ ደጅናት ገብረስላሴ እዮም ረኺቦሞ ከምኡ ከዓ ሽዑ ዝነበሩ ቀሸ ገበዝ ናይ ኣክሱም ከዓኒ ተክለ ሃይማኖት ሽማ ኣርኪበሎም ያኒ ገብረስላሴ ናይ ፅላት ሽዑ ዝነበሩ እዮም ዝረኸብዎም እዮም ባዕሎም እነግሩ ነሮም እቶም ቀሸ ገበዝ ናይ ኣክሱም ከዓ ተክለ ሃይማኖት እዮም ሽሞም ነይሮም ደጀና ገብረስላሴ ከዓ ናይ ዓድዋ ልክዕ ኣብቲ ሓወልቲ ገዛ ኣለዎም ኣብ ጥቓ ሓወልቲ ኣክሱም ግን ወዲ ከባቢ ዓድዋ እዮም ሕጂ ንሳቶም ኣብ ዝነበሩሉ ተቐቢሎም ዘስርሕዎ እዩ ብሓሲሩ ሕጂ ኣብዚ እታ ብን ብን ትብል እንዲ ኣገዳሲ ብን እንታይ እዩ ብን ዓብ ትርጉም ዘለዎ እዩ እቲ ሓየወ ዝብል ዘሎ ብኡ ከዓኒ ነቶም ቃላትና ፅቡቅ ርና ክነስተውዕለሎም ኣለና ሓየወ የሓዩ ሓየወ ይሕየዩ ብቋንቋ ገዝ ሕጂ ሓየወ የሓዩ ሓየወ ይሕዩ ብትግርኛ ሓየወ ይሕዩ እንተኾነ ተቐመጠ ነበረ ሰፈረ ብህለት እዩ ሓየወ የሓዩ እንተኮይኑ ግን ካብ ሕማም ደሓነ እዩ ትርጉሙ ሕጂ ብኸምኡ እየ ከዓኒ ልሳንና ተኣሚርና ግሲ ሓደ ግሲ ክልተ ግሲ ሰለስተ ግሲ ኣርባዕተ ዝበሃል ዘሎ ከነለልዮም ዘገደና ንዚታት ንምዕዋቅ ክረዳእና እዩ እቲ ሰላም ዝብል ዘሎ እዚ መወዳእታ እዚ ሚማስዮን ይበሃል መወዳእታ ናይ ሓደ ቃል ጥራሕ እዩ ከምዚ ብዓረቢ ሕጂ ኑ ናስዮን ኢሎም ዝፅውዑ ኤውሮጳውያን ታንዊን ይበሃል ብዓረብ ምክንያቱ ባይቱን ረጁሉን ሸሪዑን ንዝኾነ ስም ንዝብል መእተው መወዳእታ ኣለዎ ኣብቲ ናይ ቀደም ብለት እዩ ናይ ሎሚ የብሎምን ከምኡ ኣብቱ ክላሲካል ኣራቢክ ግን ታንዊን ዝልወሳቶም ብናይ ሃጉራውያን ከዓ ኑናስዮን ኢሎም ዝፅውዑ ኣሎ እዚ ከዓ ሚማስዮን ይበሃል እዚ ከዓኒ ስለዚ እቲ ብንብን ዝብል ዘሎ ኣብ ናይ ከመታውያን እንታይ ኣሎ እዚ ብንብን ብፅሑፍ እዚ ኣብቲ ሓደ ብቐጥታ ቃል ብቃል ካብቲ ናይ ሓወልቲ እዩ እስኪ ምለስ እወይ እዚ ካብቲ ናይቲ ሓወልቲ እዩ ብን ብን ኣሎ እዚ እንተኸይድና ከዓኒ ኣብዚ ከዓ ብፅሕፈት ከዓ ብን ብን ኣሎ ስለምንታይ እዚ ብን ብን እዚ ኣብ ናይ ከመታውያን ክንሪኦ ኢና ኣብዚ ከዓ እዚ ኣብ ናይ ጭርቆስ ተረኽበ ግን ኣብ ኣክሱም ኣብቲ ቤተ መዘክር ኣክሱም ዘሎ እዩ ኣብቲ ቤተ መዘክር ኣክሱም ከዓኒ ልክዕ ዝቓል እዚ ከዓ ኣሎ ኣብዚ ዳ እስኪ ከንእሳኻ ክትሪእዋ ብእንታን ኣወ ኣብዚ ዋዕራን ሓያወት ትብል ኣሎ ሓያዊት እቲ ሓያወት ዝብል ቃል ብቃል ኣብቱ ናይ ሓቸብሱት ኣሎ ኣባናኻ ኣሎ እቲ ዋዕራን ዝብል ንግደፎ ፈጣሪት እዩ ፈራይት እዩ ብሓፂሩ ኣገዳሲ እቲ ብን ብን ዝብል እዩ ኣብዚ ከዓ ብን ብን ኣሎ ሕጂ ብን ብን ሰላምም ልክዕ ከምታ ኣብ ናይ ሓወልቲ ናይ ከስከሰ ዘሎ ልክዕ ከምኡ ኣሎ ምክንያቱ እዚ እቲ ጥንታዊ ዝኾነ ኣፀሓሕፋ እዩ ቡስትሮፎዶን እዩ ዝበሃል ተጠዋዋይ ከምዚ ኢሉ ተነቢቡስ ከምዚ ኢሉ ከዓ ይምለስ ሕጂ እዚ ክንበብ ከሎ ከምዚ ኢሉ በዚ ዝኸይ ነጆ ገፁ እንደገና ከምዚ ኢሉ እዩ ዝምለስ እንዳንበብካ ነጆ ገፅካ እንደገና ከምዚ ኢሉ ሕጂ እዚ ብኣይጉራዊ ኣባህላ ቡስትሮፎዶን ተባሂሉ ይፅዋዕ ሕጂ እቲ ብንብን ኣብቲ ናይ ኣክሱምን ከም ዘሎ ኣብቲ ሓወልትታት ግን የለን ኣብዚ ፅሑፍ ሰነድ እዚ ግን ሰነድ እዚ ናይ ቀደም ምዃኑ በፀሓሕፉን ብትሕዝትኡን የርእየና ኣሎ ብሓፂሩ ክመልሳለ እንደገና እወ ሕጂ ኣብዚ እምበኣር ብን እዚ ንሪኦ ዘለና ሰፈር እዩ እቲ ምሕያው ዝገልፅ
እቱ ሓያዊት ወይ ሓያዋት ወይ ከዓ ሕያውየ ንበልኹም ድላይና ክንብቦ ንኽእል ኢና ሰፈር ዝገልጽ እዩ መሐየዊ ኢለ ኣለኹ መሐየዊ ማለት መንበሪ መስፈሪ ዝብል ቃል እዩ እዚ እቱ ትራንስክሪፕሽን ስለ ዘይገበርኩሉ ዘለዎ ክመፀና እዩ እዚ ቁርብ ዘሊለዮ እቲ ናይ ከስከሰ ኮይኑ በዚ ይጅምር ክጅምር ከሎ እዚ ከዓ ርሕሚ ናይ ኣደ እዩ ከምዚ ክርስትና ክጅምር ከሎ ብመስቀል ዝጅምር እቱ ናይ ከስከሰ ሓወልቲ ብርሕሚ ናይ ኣደ እዩ ዝጅምር ርሕሚ ከዓ ኣርሕምና ክብል ከሎ መሓርና እዩ ረሓሚ ትረሓመ ዝብል ቃል ግን ብዙሕ ትርጉም ይሕዝ ኣሎ ግን እቲ ብንብን ኣብዚ ንረኣዮሞኒ ሕጂ ብዚ እንተመፂና እቲ ብንብን ናይ ከመታውያን ልክዕ እዚ በ ነ እዩ ግን እንታይ ገሮም ሓንሳብ ክልተ ነ ይገብሩ ሓንሳብ ከዓ ሓንቲ ነ ንክልቲአን በክልተ ግዜ ገሮምስ ታነ ግን ሓንቲ ይገብርዋ ግን ብን እያ እዚ ከዓ እቲ ሰፈር ዝብል ሓያዊት ዝብል እዩ እቲ ምሕያው ዝገልፅ ሓያዋት ብንብን እዩ ዝብል ዘሎ እዚ ከዓ ሓወልቲ ምዃኑ እቲ ሓወልቲ ምዃኑ እዩ ዝገልፅ እቲ ሓወልቲ ከዓ ሰፈር ናይ መናፍስቲ ናይ ቅዱሳን ናይ ኣማልኽቲ ዝነግር እዩ ሕጂ እምበኣር እቲ ብንብን ዝብል ኣብ ናትና ሓወልቲ ዘሎን እቲ ብንብን ዝብል ኣብቲ ሓወልቲ ናይ ከመታውያን ወይ ናይ ሓቸቱ ዘሎን ሓደ እንዳሃለወ ፖንት ዝበሃል ኣብ ዓዲ ሶማል ሃሰስ ኢልኩም ርኸብዎ ዋላ ናብ ዖማል ሃፍ በሉ ዋላ ወረሲ ቆጥራ ዝብለዉ ከይሓፈሩ በቃ ረሓቑ ጥራሕ ኣብኡ ጥራሕ እዩ ዕጣን ክርከብ ዝኽእል ንዓድናሲ በዓል ባድመ ኣብ ግዜ ጥልያን ህልን ዝበለ ጫካ ናይ እንታይ ሽም እዩ ነሩ ጫካ ናይ ዕጣን እዩ ነሩ ኣድያቦታት እንተኸይድካ ወይ እውን ጎላጉል ወልቃይት በረኻታት ወልቃይት መርኣያ ዘይብል ታዕሽም እዩ ዘሎ ኩሉ ባርካ ወልቃይት ካይበፃሕና ሕጂ ቆላ ሰራይ ብምሉኡ እዚ ቆላታት እምባታት ናይ በዓል ዓድዋ እንታይ ነው ልክዕ እንድሕር ሓደ ነገር ከምቱ ናይ ልብሲ ዝነበርክኹም እንስሳ ንኸይወዱ ብጨርቂ ተተኪኡ ዝበልክኹም እንድሕር ዳ እቲ ህዝቢ ኩሉ ሻዕ ዝዓፅዶ ኮይኑ ይውዳእ ናይ ግድን ስለዚ ኣብ ዘይብፃሕ ርሕቕ ዝበለ ቦታ ጥራሕ ትረኽቦ ሕጂ እቲ ምኩራብ ብሓፂሩ ሕውት ዝብል እቲ ሕወት ዝብል እዚኣ መሐየዊ ሰፈር ምዃኑ ዝነግር እዩ እዚ ብሓፂሩ ብናይ ከመታውያን ቅዱስ ሰፈር እዩ ቅዱስ መካን እዩ ቅዱስ ምኩራብ እዩ ስለዚ ሓላል ሰፈር እዩ እዚ እቲ ትርጉሙ ሙስናትና ከዓ ልክዕ እዚ ብዙሕ ኣገዳሲ ኣይኸውን ግን ልክዕ በዕላቶም እዚ እንታይ ሽሙ ሰንደቕ ናይ ፈጣሪ እዩ እዚ ብሓፂሩ ታ ንችር ኢሎም ዝፅውዕዎ ነዚ ምድሪ ኣምላኽ ብህለት እዩ ነቱ ልክዕ ኣብዚ ንኩለን ተናብ ምስ ከመታውያን ዝምድና ዝነበረን ኣህጉርን ኣብ ትሕቲኦም ዝነበራ ኣህጉርን ብኸምኡ ይጠቕስዎን ኣብ ትሕቲ ኣብ ፀወን ናይ ከመታውያን ዘለዋ ሃገራት ኢሎም ክጠቕስዎን ከለዉ ነይሩ ኸውንዎን ኣብ ናይ ካብ ከመቱን ገለሳቶም ዝፅውንዎ እምበር ሽዑ ሓይሊ ዝነበሮ ሃገር ምዃኑ ይነግር እዩ እቲ ብንብን ዝብል ኣብ ሰነድ እዚ ንሪኦ ኣለና እዚ ኣብ ዓዲ ምባረኽ ዘሎ እዩ ኣብ ቤተ መቅደስ ሓቢኦም ኣለዉ እቲ ብንብን ዝብል ኣብዚ ኣሎ ኣብዚ ንህልኩም ተፃሒፉ ኣሎ እቲ በቲ ናይ ርሕሚ ናይ ኣደ ዝጅምር ምዃኑ እቲ ፅሑፍ እውን ኣብዚ ብዕቢ ዝበለ ኣብዚ ንህለት ብንብን ኣብዚ ከዓ ቁርብ ገዚፉለ ድሓን እዚ ተደጊሙ እዩ እዚ እቲ ጉዕዞ ናይ ከመታውያን ዝነበረ እዩ ባናይ ፑንታውያን ናይ ፈዋኖስ ዝነበረ እዩ ኣቑሑት ናብቶም ግብፃውያን ከምፁ ከለዉ ግብፃውያን ከዓ እናታቶም ንፑንታውያን ዝኸውን ከቕርቡ ከለዉ ብምስጋና ከቕርቦም ከለዉ እታ ንግስትን ሓንቲ ብእሲቱ ናብዚኣ ኣላ እዚኦም ካብ ምናልባሽ መኳንንቲ ዝኾኑ ንጉስን ንግስትን ይኾኑ እዚኣቶም እዚኦም ካኣቶም ወከልቲ ናይ ከመታውያን እዮም ሕጂ እቲ ሽዑ ዝነበረ ኣሳኤል ቅልጥፍ ቅልጥፍ ኢለ ቀብሎ እዚኣ እቲ ንጉስን እታ ንግስትን እቲ ዝቐርብ ህያባትን ከም ምዃኑ ኣብዚ ንሪኦ ኣለና ብዘንቢል ወይ ብላኻ ተሰርሐ ወይ እውን ብዕቢቶ እውን ክኾኑ ክእል ፅዒኖም ናብኣቶም ክወስድዎ ከለዉ ተሰባበረ እማን እዩ ኣብቱ ናይ ሓቸብሱት ቤተ መቅደስ ዘሎ እዩ ንፑንታውያን ከምዚ ገሮም ንዘለኣለም ከም ዝፀንሕ ከም ዝገበርዎን ትሕብሮም ንሪኦ ኣለና እቱ ሽዑ ዝግዕዝ ዝነበረ ኣቑሑት እውን ፈልስታት ቀላጥፈለኹ ስእሊ በእንታን
ኣገዳሲ እዩ እቲ ስራሕ እቲ ምኽባስ ዝብል ኣገዳስነቱ መወዳእታ ገረላ ኣለኹ እዚ ቱ ናይ ብሓቂ መኹዓቲ ዝነበረ መኽበሲ ዝነበረ በቲ እዋን እዚ እዩ እንደሓን እዚ እውን ምድጋም እዩ እዚ ናይ መወዳእታ እዩ እዚ እምበር ሓደ ትግራዋይ ብሓፂሩ ካበይናይ ትግራይ ብዘይገድስ ትግራዋይ ኮይኑ ነቱ መቐር እንዳሰርሐ ከሎ እታ ስእሊ ዳ ፋሒላ ይፀበቐትን እምበር እዩ ለዚ ድሓን ኣብዚ ክሕፅሮ እሞ ዕድል ክንህብ እንዲና እቲ ተኣሽሙ ነዊሕ እዩ ካልእ ኣሳእልን ካልእ ሰነዳትን ኣሎ ግን እቲ ብንብን ዝብልን እቲ ሕዝቢ እቲ መሬት ከበሳ ኢሎም ከም ዝፅውዕዎ ነቶም ህዝቡን ከበሰቶት ይብልዎም ፈዋኖት ይብልዎን ወዘተ ወዘተ እዚ እንዳተባሃለ ከሎ ነቱ ስም ኣካልእ ጠቂዕኻ ካልእ ንምምሳል ዝፍትኑ ኣካላት ከም ዘለውና ንምርዳእ እዩ ስለዚ ይቕረታ ኣብዚ ንሕቶን መልስን ቁርብ ኣይረኣኽዎን ፅቡቅ ገርክን ክብርቲ ኣመርት ዘዘኻኸርክናኒ ንሕቶን መልስን ቁርብ ዕድል ክንህበሉ እሞኒ ካብኡ ንሓፆ ንኽእል ኢና ቁርብ ተረዲእኩም ክኸውን ቅልጣፈን ሃንደፍደፍን ነይርዎ እዩ ብዙሕ ሰነዳት ኣቕሪበስ ንምእማኑ ክጥዕመና ካብ ዝብል ሃንቀውታ እንዲ ለዚ ሕጂ ድሓን ሕቶ ንብል እሞ ካብኡ ክንዓፁ ኢና ይስበኻሎ ኣለኻ ሓፍረሉ